ሰላም ሰላም ቤተሰብ፣ ከመይ ኣለኹምለይ? ዳሕና ዶ ውዒልኩም? ኩሉ በብዘለኹምዎ ሰናይ ክኾነልኩም እናተመነኹ፣ ኣነ ብወገነይ ሰናይ ኣለኹ፣ ግርም ኣለኹ። ንሎሚ እውን ከም ወትሩ ዘስሕቑን ዘምህሩን ዘዘናግዑን ቪድዮታት ኣኻኺበ ተመሊሰ መፅየ ኣለኹ። ጽቡቕ። ንስኹም ላይክ ላይክ ብምግባር ፍቕርኹም ግለጹለይ ኢኹም። ነዚ ቻናል ሓደሽቲ ዝኾንኩም ድማ ሳብስክራይብ፣ ፎሎ፣ ላይክ እንዳገበርኩም ሳብስክራይብ ብምግባር ቤተሰብ ክትኮኑ ትኽእሉ ኢኹም። ንዑ ሓቢርና ንሰሓቕ። ንኺድ። ዋ! ሚዛን ቀጠፍ። ሚዛን ቀጠፍ ይብሉኻ እዚ እዩ። እሺ። ሽመይ መድሃኔ ኣባይ ገብሩ ገረማርያም ኣካሉ ተስፋይ ጓንጒን እንታይ በሃላይ፣ ኣፈይ ጸባብ ከብደይ ተርባብ ድምጸይ ዑፍ ወኒ ዝወናጭፍ፣ ቅድሚ ሰብ ተወሊደ ድሕሪ ሰብ ተሪፈ፣ ሓንቲ ሸው እንተበልኩም ሓርካ ትብለኒ ሽወደን ኣላትኒ ሽማ ክነግረኩም ገንዘብ ዶ ትብኒ፣ ዝመእተዊ መውጽኢ ኸኣ ገና እዩ ትብል ብኢና for both of us we will each may never carry passenger, there are nomads and nomads with person with travel ሳዋ going with ሳዋ መድሃኔ ከይድዋ መሃሮም ስዕዋ ዋዋ ጅምር ሽግር ኣለዋ ኣዘንባይ ምስ ወደባይ one day ምስ ኣደይ one system። ዋላ ሓደ ክሰምዖ ይከኣልኩ። ተረረረረረረ፣ በቃ ሃቦ እዩ። ሚስተር ኣይኮነን ምስ መኮነን ምስ ሄለን ዘረባ የለን፣ ፊኒሽን ዘይብሉ ኦፕሬሽን፣ ክልተ ርእስቲ ብሓንቲ ድስቲ ኢለ ይላለ ነይረ። ሕራይ ማዕበል ከዓ ንተፈታዊ ገለ ይብሎ መስለኒ። ወደዚህ፣ ከዚህ ወደዚህ፣ ከዚህ ወደዚህ፣ ወደቲ የቀየርካ ኣምላኽ እኛም ቀይረን ይብሉ። ኣይ፣ ገለ ዶ በሉ፣ ናይኹም ቀልዲ ስቕ ኢለ በቃ ከውከኒ ኢሉ መስል ዶ። ካብዚ መንግስቲ ኤርትራ ኢላ ዝቐየረ ኣምላኽ ንበዓል ሊስትሮ እውን በዚ ኣፍጋኒስታን ቀይሮም ኣምላኽ። በዚ ባዕልኻ ኣቢልካ ጓሓፈሉ። ንሕወሓት ክልተ መልሓስ ዘዛረብካዮ ኣምላኽ፣ ኣብ ዓዲ ሃሎ ዘለኻ ጎይታ፣ ንበዓል ሊስትሮ በዚ መንሽሙ ጓሓፈልና፣ ይከኣለካ እዩ ኩሉ፣ ጓሓፈልና ወይ ከዓ ተንፍሰን። ኣነ ይብልኩም እኮ፣ ማዕበል እዩ። ክደግማ እየ፣ ኣነ ይብልኩም፣ ማዕበል እዩ። ሄሎ። ኣቤት። ኣቦ ቀሺ ወይ ስላሴ። ኣቤት ስላሴ። ዋይ፣ ረሲዕኹሞ ዲኹም ዓመት በዓል እኮ እዩ ሎማዓንቲ። እሞ ጽባ ስመይ ስመይ የብለይ። ኣይ፣ ላውድ ግበሩ እሞ ኣብዚ ኮይነ ክሰምዮ እየ። ኧረ ህኩይ ቀሺ፣ ኧረ በስመ ኣብ። ኧረ ከምዚ ዝበለ የለን። ኣስማለ፣ ዋዛ ጽቡቕቲ። ኩሉ ናብ መዛዝኖ በማስተዋል መንገድ መሄድ እየቻለ፣ መሄድ እየቻለ፣ በሰው ጓዳ ገብቶ መስመሩን የሚስት አንዳንድ ሰው አለ። ኣወዳት ሓበሻ ሽዱሽተ ግዜ ሸውዓተ ግዜ ክትወግሩ ኣይትክእሉን ኢኹም ወሪድኩም። እቲ ርእስኽስ ብዘይካ ጨጉሪ ካሊእ ክሽከም ኣይክእልን፣ ካሊእ ክሓስብ ኣይክእልን። ሓንቲ ምስ ገበርኩም ልቕሱስ ኢኹም ትብሉ። መሸኒትኩም ናብ ሓምሊ ትቅየር፣ ጸብለዋ ሓምሊ ጸጥ ትብል። ጀለዓት። ሓበሻ ክገብር ኣይክእልን እዩ። ሓንቲ ምስ ገበረ ከምዚኣ ትብል ተመሸኒት። ደሓን ሕደሩ። ደሓን ሕደሩ ኢሉ እዩ። ኣታ በዓለገ ህዝቢ ነውራም። ሓበሻ ምስኪናይ፣ ሓበሻ ለፍልፍ በሎ በቃ በላዒ። እዚ እንጀራ በሊዑ በሊዑ ከብዱን መዓኮሮን ተዘፍጢጡ። ሓበሻ ኣዋልድ መጺጽክን፣ መጺጽክን። ሱስ ክገብር ኣይክእልን እዩ። ሽዱሽተ ክገብር ኣለዎ ሰብኣይ። ሸውዓተ ናይ ወጋሕታ ነጊረኩም ተወደ። ሸውዓተ ግዜ ክገብር ኣለዎ ብለይቲ። ተደይ ኮይኑ ባራር ታሪክ ሰርሕ ኣለዎ። ዓራተይ ደኣ መጻበቢ ዓራት። ደይገብር ሰብኣይማ መጻበቢ ዓራት እዩ። ኩባር ጥራሕ እዩ ዘለዎ። ኣታ ና፣ ና፣ ና። ሽንታ። እግዚኣብሔር ሰብኣይ ድማ ዝበሃል ክገብር ከሎ እዩ። ብደንቢ ገይሩ ክገብር ከሎ እዩ ሰብኣይ ዝበሃል። ተደይ ኮይኑ ሽንቲ። ብቸኝነት ኣይሕሸንን ቆማል ይብላ ኣሎ ሓደ ኻ። ኣብ ሓዲኡ ርገጻ ትፍ። ኣብ ሓዲኡ ርገጻ እስከ። ገሊኽን ሓበሻ ትብላ፣ ገሊኽን ሓበሻ ሓዲኡ እባ። እባ ምርዳእ ኣይኽእላን እኮ። እሺ፣ ዘይድገም ሃዋርያ። እኮ ደድሕሪ ድልኽ ድልኽ። ድልኽ ድልኽ። ጎይታይ ኣፈወርቂ። ጎይታይ ኣፈወርቂ። የብለለይ እልኽ። ሓንቲ ቃል እያ እዚኣ። በኢየሱስ ስም። በኢየሱስ ስም ወ። ኣኹ ክበል ሰዓምኒ፣ ጽግዕ ክበል ሰዓምኒ፣ ኣበል፣ ሓንቲ። ኣይለኹም፣ ከምኡ ዓይነት ቅጣዕ ተቐጻዕና ኣነ። ያው። ናብዚ ገጽኪ። ኣቢልኪ ሕጂ፣ ኣባ ቆልዓ፣ ሕጂ፣ ኣየ፣ ሕጂ። ኣብዚ ባህል የለ፣ ሓንቲ ግዜ ኢልካኒ ኢለካ፣ ናብዚ፣ ናብዚ ዘይረሲዕ ማለኽ ትወድያ። ቻው። ዘይተዳለኹ ጸኒሐ፣ ዘይተዳለኹ። ኣይምልከተንን እዩ። ቁም ነገር ግን ቲክቶክ ክሳብ ክንድዚ የዕብደካ እዩ ማለት እዩ። እስኪ እንዳ ቲክቶክ ጥዑያት ተሊኹም እስኪ ኢድኩም ውፅለይ፣ ተወሰንኩም ከለ ይረክብ ይኾን ድዩ? ተልው ትኾኑ ዲኹም፣ ግን ጥዑያቶም ምስ ናይ ዘይምፅ እንታይ ከም ዝኾኑ ወደይ? ላታ ኣረ በጃኻ ኢለካ። ቁሩብ፣ ቁሩብ፣ ቁሩብ ምምሕያሽ ኣይትገብርን ድኻ? ስመ ኣብ መንፈስ ቅዱስ። ኢልካ ሓደ ሰው ኢልካ ትማልሶ፣ ኣብ ጽናሕ። እንታይ ኢኻ ዘይጠዓምካ ብራዘረይ? እዋ። ድሕሪ ብጣዕምካ ኸ? ዋ። ኧረ ጥበብ፣ ጥብ ኢላ ተሪፋ፣ ጥብ። መሬት ዘቢጣ በቃ። ላይተሓዙኒ ኸይድ ሪመይ ይናፍቕ ኣለኹ ልዕልቲ ዓደይ። ኧረ ተፈታዊ ደርፍ። ኣንታ ኣይተሓዙኒ ኸይድ ሪመይ ይናፍቕ ኣለኹ ኤርትራ ዓደይ። እሰይ፣ ርሑስ ጋማ፣ ርሑስ ጋማ፣ ርሑስ ጋባ፣ ኣሕልፋታ በዳን፣ ኣሕልፋ። ሌዲስ ፈርስቲ፣ ሌዲስ ፈርስቲ። ዋ፣ ናይ ጀርመን ኢኻ ንስኻ። ናይ ጀርመን ኢኻ። ናይ ጀርመን ኢኻ ንስኻ። ኣጆኻ እስከ ተኩስሎም እስከ ዝኾነ ኣንበሳ ወዲ ሓምቢር ከ ነፊሩ በል። ዋ፣ እንታ ሙዩቕ እዩ ዝበዳን። ኣረ ወዲ ሓምቢር ርሑስ ጋማ። ቅድም ብሕቶ ዶ ክንጅምር ወላ ብክሊፕን ደርፍን? ሕቶ። ኦኬ፣ ሕቶ። ሰበይትኻ ሃይማኖት እንተትቕይር እንታይ ምገበርካ? ሰበይተይ በዓል ቤተይ ማለት ድዩ? ኣበይ ዲኹም መጺኹም? ናይ በዓል ቤትካ እምበር ሰበይትኻ እንታይ ቤት? ኦ፣ ሰበይትኻ ማለት እኮ በዓልቲ ቤትኻ። ኦኬ፣ ማለት ሃይማኖት ተትቕይር ክትብል ከለኻስ ከመይ ዓይነት ሃይማኖት? ንኣብነት ካብ ናትካ ሃይማኖት ብሓንሳብ ሓደ ዓይነት ሃይማኖት ነይረኩም። እሳ ሕጂ ናብ ካልእ ዓይነት ሃይማኖት ቀይራ። እንታይ ምገበርካ? ኣነ ከም ነብሰይ ንዓ ናብቲ ዝነበርናዮ ሃይማኖት ከእምና ኢለ ምፈተንኩ ምመለስክዋ ነይረ። ተዘይኮይኑ ግን ኣብ ሓደ ገዛ ክልተ ዓይነት ሃይማኖት ኮይኑ ነንበይና ክትነብር ኣይትኽእልን ኢኻ። ማለት ክልተ ዓይነት ሃይማኖት ኮንካ ኣብ ሓደ ገዛ ክትነብር ኣይትኽእልን ኢኻ። ከም ዝበልኩኻ ንዓኣ ናብቲ ኣነ ዝኣምነሉ ሃይማኖት ክመልሳ ምፈተንኩ። እንተዘይተመሊሳ? እንተዘይተመሊሳ ምፈታሕኽዋ። ብጥሪኣ? ዝሓበጠ ተሎ ይተኮስ። ማለት ሲ ክንነብር ኣይንኽእል ኢና። ምኽንያቱ ንመጻኢ ነቶም ንወልዶም ውላዳት እውን ነቶም ቆልዑ፣ ዝተፈላለየ ዓይነት ሃይማኖት ሒዞም ክዓብዩ እዮም። ማለት ሲ ናይ ኣቦይ ናይ ኣደይ ክብሉ እዮም። ተረዲኻኒ? ስለዚ፣ እሳ እውን ወይ ኣነ ናብኣ ክኸይድ ኣለኒ፣ ናብቲ ንሳ ዝኣመነትሉ ሃይማኖት፣ ወይ ድማ እሳ ናብቲ ናተይ ሃይማኖት ክትመጽእ ኣለዋ። ተዘይኮይኑ እንድሕር ክልቴና ክንሰማማዕ ዘይከኣልና ኣብቲ ሃይማኖት፣ ኣነ ክፈትሓ ክኽእል ወይ እሳ ድማ ክትፈትሓኒ ኣይትኽእል። ኦኬ። ያ። ንእሽተይ ክብድ ትብል እንድያ እዛ ሕቶ። እስከ እንታይ ምገበርኩም? እስኪ መልሲ ኣብ ኮመንት ጸሓፉ ዲኹም። እሺ፣ ቤታ ሃይላይ ድማ ሓፍተይ ኣዳልየኒ ትብለና ኣላ። እስኪ ቁሩብ ንስምዓያ እስኪ ካባኣ። ሓፍተይ ወይ ከዓ፣ ሰሚራ፣ ንመጨረሻ ግዜ ዝነበረትሉ ወይ ከዓ ትነብረሉ ነይራ ተባሂሉ ዝተነገረኒ፣ ቦታ ኣብ ኤርትራ ኣብ ከተማ ባጽዕ ተባሂሉ ኣብ ዝፍለጥ ከባቢ እዩ። ገዛና ኣብ ባጽዕ ኣብ ዝነበሩሉ ሰዓት ንመጨረሻ ግዜ ዝተፈላለዩላ ዝነበረትሉ ገዛ ኢሎም ዝነገሩኒ ኢንፎርሜሽን፣ እቲ ዝነበረትሉ ወይ ናይ እንዳ ኣቦኣ ቦታ ባጽዕ ንርእሲ ምድሪ መውጽኢ መኖፖልዮ፣ ናይ ቀደም መኖፖልዮ ፊት ንፊት 02 ቀበሌ ጥቓ ሸኽ ድርብሽ መስጊድ እዩ ዝብል ቱ ዘለኒ ሓበሬታ ቱ ዝነበረትሉ ከባቢ ማለት እዩ። ናብቲ ጉዳይ ክንኣቱ ከለና፣ ወላዲት ኣደይ፣ ናይ ሰሚራ ወላዲት ኣደ፣ ናተይ እውን ወላዲት ኣደይ ማለት እዩ። ካብ ትግራይ ናብ ኤርትራ ኣብ ዝኸደትሉ ሰዓት እያ ምስ ወላዲ ኣቦ ንሰሚራ ኣቡበከር ተራኺባ። ሽዑ ሰሚራ ምስ ተወለደት ምስ ናይ ሰሚራ ወላዲ ኣቦ ምስ ተፈላለዩ ናብ ናተይ ወላዲ ኣቦ ወይ ናብ ገብረሃንስ ካሕሳይ እያ ሓዳር ጌራ፣ ምስኡ እያ ሓዳር ጌራ። ካብኡ ምስኡ ሓዳር ምስ ገበረት ያው ናይ ኣዴና በኹር ገዛ ሰሚራ እያ። ከምትላ፣ ድሕሪኡ እቲ ኩነታት ምስ ተፈጠረ፣ እቲ ናይ ትግራዋይ ናብ መረበቱ ናይ ምምላስ ምስ ተፈጠረ፣ ኣብ ናይ ኢትዮ ኤርትራ ዝነበረ ኩነታት፣ ወላዲት ኣደይ ንዓና ሒዛ ናብ መረበታ ናብ ትግራይ ተመሊሳ ማለት እዩ። መጨረሻ ግዜ ዝነበሮም ርክብ ምስ ኣሕዋተይ ምስ ኩሉ ነገር 83 ዓመተ ምህረት እዩ። ኮይኑ ግን 1990 ዓመተ ምህረት ኣደይ ናብ ኤርትራ ዝኸደትሉ ሰዓት ንጓላ ክትርኢ ማለት እዩ ንሰሚራ ተራኺበን ነይረን እየን። ኣብቲ ሰዓት እሱ ናይ ሰሚራ ስእሊ፣ ከምኡ እውን ዝተለኣኻ ናይ ድምፂ ሪከርድ ነይሩ ብካሴት፣ ብናይ ቀደም ካሴት። ኣጋጣሚ ኮይኑ ያው እቲ ነገር ስሕዝ ክረኽብ ይከኣልኩም። እቲ ዝረኸብኮ ነገር ሓንቲ እታ ናታ ናይ ሰሚራ ስእሊ እያ። ብብዙሕ መንገድታት ንዓኣ ንምድላይ ተፈቲኑ እዩ። እሳ እውን ንዓና ንምድላይ ብዙሕ ነገራት ተፈቲና እያ። ኮይኑ ግን ናይ ነገራት ዘይምጥዓም፣ ካብኡ እውን ኣብ መንጎ ወላዲት ኣዴና ምስ ዓረፈት፣ ዳርጋ ናይ ምርኻብ ዓቕምና ዝተቆራረፀ እዩ ኮይኑ። ከምቲ ቅድሚ ዝነገርኩም ሰሚራ ናይ ኣዴና ብናይ ኣደ ሓፍትና ስለ ዝኾነት፣ ያው ማዘር ምስ ዓረፈት ጠቕሊልና ኢና ተጣፊእና። ያው እቲ ጉዳይ ከምዚ ኢሉ እናሃለየ ብ1999 ዓመተ ምህረት ሓፍትና ሰሚራ ደሃያ ትእልሽ ነይራ እያ። ናብ ፋፂ ከባቢ ናብ እንዳ ኣቦይ ዓዲ ኣሊሻ ነይራ እያ። ብዙሓት ሰባት ሰዲዳ እያ። በቃ ናይ ዘይምግጥጣም ነገራት እዮም ክንራኸብ ዘይከኣልና። ካብኡ ብ1999 ዓመተ ምህረት ናብ ሓፍተይ ናብ ሰናይት ገብረዮሃንስ ኣብ ሑመራ ዝነበረትሉ ሰዓት ደዊላትላ ነይራ እያ ስልኪ ኣሊሻ። ከምኡ እውን ኣኽሊሉ ገብረዮሃንስ ዝበሃል በኹሪ ገዛና ምንኣሳ ንሰሚራ ማለት እዩ። ናብኡ እውን ደዊላ ዝተወሰነ ግዜ ናይ ስልኪ ርክብ ምስ ነበሮም ይፈልጥ እየ። ካብኡ ግን እዚ ናይ ስልኪ ርክቦም እውን ተቋሪፁ። ኣብ ሰዓት እሱ ግን ሰሚራ ኣቡበከር ኣብ ሪያድ ከም ዝነበረት እዮም ነጊሮምኒ። ሪያድ እኒኦ ከም ዘለቶም እዮም ነጊሮምኒ። ካብ ኣጋጣሚ ኣብቲ ሰዓት እሱ ናይ ሞባይል ተንቀሳቐሲ ስልኪ ብዙሕ ናይ ምርካብ ኣጋጣሚ ስለ ዘይነበረ ብናይ ስልኪ ብዙ ናይ ቴሌ ዳ ነይሮም ወደዞም ዘደውሉ ብኸምኡ እዮም ዝራኸቡ ነይሮም። ካብኡ ነገራት ምስ ተቋረፀ ደጊሞም ኣይተራኸቡን። መጨረሻ ግዜ 99 ዓመተ ምህረት እዮም ድምፃ ሰሚዖሞ ገዛና። ካብኡ ያው እስካዕ ሕዚ ምንም ዓይነት ደሃይ የብልናን። ስልክታት ንእልሽ ኢና፣ ንድውል ኢና። ኣጋጣሚ ስልክ ኣብኡ ከም ዝነገርኩም ናይ ገዛ ስልክ፣ ናይ ገዛ ስልክ ስለ ዝራኸቡ ነበሩ፣ ስልክ ሴቭ ክገብርዎ ኣይከኣሉን። ስልኪ ኣይነበሮምን። ካብኡ ድሕሪኡ ናይ ምርካብ ዓቕምና እናዘሓለ ከይዱ። ድሕሪ ከዓ ከምቲ ትፈልጥዎ ዝተፈጠረ ኩነታት፣ ሰብ ንክትእልሸሉ ዝዕድም ኩነታት ኣይነበረን። ኣብ ከቢድ ኩነታት ስለ ዝነበርና ኣብ ናይ ባዕልና ናይ ህይወት ምምራሕ ኢና ነይርና። ያው ሕዚ እታ ናይ መወዳእታ ዘላ መማረፂ ኣነ ብማሕበራዊ ሚድያ ንዝፈልጡኒ ሰባት ወይ ንዝከታተሉኒ ሰባት እዚ ሓሳብ እዚ ሼር ተገይረዮ፣ ኣጋጣሚ እዚ ቪድዮ እዚ ሪኣ ወይ ከዓኒ ኣብቱ ዓንቶ ዝገለፅናዮ ከባቢ ዝነብሩ ሰባት ናታ ደሃይ እንተ ደኣ ሃልይዎምስ ናታ ደሃይ ክነግሩና እዮም ኢልና ብምሕሳብ እዩ ናብዚ ናይ መጨረሻ ንዓ ንምእላሽ መፂና። ሽማ ከምቲ ዝነገርኩም ሰሚራ ኣቡበከር ትበሃል። ኣዲኣ ምፅላል ትበሃል። ኣሕዋታ ኣኽሊሉ ገብረዮሃንስ፣ ራህዋ ገብረዮሃንስ፣ ሰናይት ገብረዮሃንስ፣ ሉላ ገብረዮሃንስ፣ ኣልቢ ገብረዮሃንስ፣ ኣነ ናይ መጨረሻ ሓፍታ ከዓ ሄለን ገብረዮሃንስ ኢና። እንድሕር እዚ ቪድዮ እዚ ብዝኾነ ኣጋጣሚ ናባኺ በፂሑ ወይ ከዓ ናይ ዝፈልጥዋ ሰባት እንድሕር እዚ ቪድዮ እዚ ረኺብኩሞ ኣሕዋትኪ ንእልሸኪ ኣለና ኢና። ሓትነታትኪ ይእልሻኺ ኣለዋ እየን። ኩሉ ግዜ ብዛዕባኺ ይጭነቑ እዮም ገዛና። ብዙሕ ግዜ እዮም ዘወጋግዑ። ኣንሕና ብዙሓት ኢና፣ ብዙሓት ኢና ኣሕዋት ኣለና እዩ። እሳ ኩሉ ግዜ እዮም ከምኡ ትብል ገዛና፣ እሳ በይና እያ እዮም ዝብሉ። እና በይኑ ክኾኑ እሳ ቪድዮ ከም ተልሽና ነርኩ እውን ንፈልጥ ኢና። ኮይኑ ግን ያው እቲ ናይ ምግጥጣም፣ ዘይምግጥጣም እዩ ክንራኸብ ዘይከኣልና እምበር፣ ኣሕና እውን ንዓኺ ካብ ምእላሽ ዓዲ የውዓልናን ንእልሸኪ ኢና። ብዙሕ ሶሻል ሚድያ ዝፈልጦም ሰባት ብዛዕባ ናትኪ ሓበሬታ ተዛሪበ እየ። ስልክታት ደዊልና ኢና ናብ ባፅዕ። ኮይኑ ግን ምንም ክንረኽበኪ ኣይከኣልናን። እንድሕር ኣብኡ ሃልያ ወይ እንድሕር ኣብኡ ሃሊኺ ደሃይኪ ስደድልና ኢኺ። ካብ ኤርትራ ወፃኢ ተሃሊኺ እውን እዚ ቪድዮ እዚ ተሪኢኽዮ ኣሕዋትኺ ይእልሹኺ ኣለዉ እዮም። ኣዴኺ ወይዘሮ ምፅላል ሰሚራ ኣቡበከር ሓፍትና እንድሕር ኣለኹ ኮንኪ እኒኦ ክበልና ኢኺ። እዚ ቪድዮ እዚ ዘፅሕኩም ሰባት ኩልኹም ብናተይ ቲክታክ ኣካውንት ቤቲ ሃይላይ ዝብል ብግእዝ ቲክታክ ኣካውንት ኣብኡ ኣቲኹም ክትፅሕፉ ትኽእሉ ኢኹም። እዚ ቪድዮ እዚ ዝበፅሐኩም ናብ ኩሉ ሰብ ሼር ምእንቲ ክግበር ሓፍትና ምእንቲ ክንረኽባ ተሓባበሩና። ኢንፎርሜሽን ዘለኩም ብፍላይ ከዓኒ እንድሕር ሰሚራ ኣቡበከር እዚ ቪድዮ እዚ ትሪኢ ኣለኹ ኮንኪ ኣብ ናተይ ቲክታክ ኣካውንት ቤቲ ሃይላይ ዝብል ኣካውንት ብግእዝ ማለት እዩ ኣብኡ ኣቲኹም ክትፅሕፉለይ ትኽእሉ ኢኹም። ከምኡ ድማ ኣብ ፌስቡክ ኣካውንተይ ሄለን ራህዋ፣ ሄለን ራህዋ ዝብል ናተይ ፕሮፋይል ፒክቸር ዘለዎ ፔጅ ኣሎ። ኣብኡ እውን ሜሴጅ ተቐምጡለይ ትኽእሉ ኢኹም። ብዝኸኣልኩሞ መጠን ሼር ግበሩለይ ኢኹም። ያው ፅቡቕ ዜና ከስምዐና ተስፋ ይገብር። እንድሕር ተራኺብና እውን እንድሕር ዘይተራኺብና እውን ኣብ ዩቱብ ቻናል መፅየ ዘሎ ነገር ክሕብረልኩም እየ። ብዝኸኣልኩሞ መጠን ሼር ግበሩለይ ኢኹም። እቱ ናይ መወዳእታ ለለና ኣድራሻኣ ፎቶኣ እያ። ኣብ ውሽጢ ታሕቲ ፎቶኣ ከቐምጠልኩም እየ። ብርግፅ እዚ ፎቶ እዚ ዝፀንሐ ፎቶ እዩ። ብ1990 ዓመተ ምህረት ዝተለኣኸ ፎቶ እዩ። ቅድሚኡ ተለዓለቶ እውን ክኾን ይኽእል እዩ። ዝፀንሐ ፎቶ እዩ። ያው እንድሕር ትፈልጡ እውን እዚ ፎቶ እዚ ናይ ቅድሚ ሕዚ ፎቶ እዩ። ብኡ ሪኢኹም ሓበሬታ ክትህቡኒ ብዚ ኣጋጣሚ ይላቦ። እሺ እምበኣር ንሰሚራ እትፈልጡ፣ ንሰሚራ ኣቡበከር እትፈልጡ ነበርቲ ባፅዕ ብፍላይ ኣሕዋታ ይደልይዋ ኣለዉ እሞ ምስ ኣሕዋታ ክትራኸብ ኩላና ናይ ኩላና ፃዕሪ የድልይ እሞ ቤቲ ሃይላይ እውን ምስ ሓፍትኺ የራኽብኪ፣ ምስ ሓፍትኺ ተራኺብኪ ፅቡቕ ዜና ክንሰምዕ እዩ ናይ ኩላና ትምኒት። ሓሳብ ከይስምዐልኪ ቤቲ ሓፍተይ። ካብ ዘይትገብር ከኣኒ 10 ዓመት ድኻ ጌርካ ሰሚዐ። እወ። መሸኒትካ ዘይትጥዕም ከምኡ ኢሎምኻ። ካብ ትገብር 10 ዓመት። እወ፣ ንስኺ ክንደይ ጌርኪ ኣለኺ? ዋ፣ እንዳ ኩሉ ግዜ እንደ ዝግበር። ሎማዓንቲ ግን ኣይገብረን። ሳሎን እንድሕር ሓዲርናስ ምዃን እኮ ደሓን። Mike, we fuck today? ኣታ በዓለገ ህዝቢ ነውራም። Oh, for helvete. ንስኻ ኣብ ዓራት ኣለኻ፣ ኣነ ኣብ ዓራት ኣለኹ። ቤላ እምበር ተሰማሚዕና ኣለና። ይቆድሑና ኣለዉ እዚኦም ደኣ፣ እዞም ርጉማት ሓበሻ። እዞም ርጉማት ሓበሻ ረኣዮም፣ በቃ ጓል እንታይ እዮም ዝብሉ ዘለዉ ደቂ እዛ ትረወቲ። እቲ ርእስኽስ ብዘይካ ጨጉሪ ካሊእ ክሽከም ኣይክእልን፣ ካሊእ ክሓስብ ኣይክእልን። ንዕመ እትዎ ምባል ዝመጽእ ኣብቲ ገዛ እንታይ ይበለ ገለ ሰብኣይ ከራስንና ምእንታ። ጽንሒ እስኪ፣ ኣነ ዘዝመጸ ኣብቲ ገዛ ምኾረየ ዶ ሕጂ ሰብኣይ? እኹርይወ ድሕር ተነኺፍካኒ። ከምኡ ደኣ ንዓይ ኣየቕርበንን እዩ። ክቐንእ ምስ ደቀስኪ ብድሕረኹም ሰረቑኩኺ። ምስ ደቀሰ፣ ምስ ደቀሰ። ክሓቶ ዶ እሞ ክልቴኹም ትገብሩኒ? እዚ ቡልሺት እዩ፣ ድንቁርና። ዝረዳዳእ ኮይኑ። ጽናሕ እስኪ። ጥዒምካ ይትፈልጥ ንሃ ሰለስተ ገለ። ኣታ እዋይ፣ እስኻ እኮ እንታይ ትፈልጥ ምስኪን። ተሰክፈካ ዕላል። ኣንዳ ናይ ሰለስተ ጥዒመዮ፣ ናይ ኣርባዕተ ጥዒመዮ። ርእስኹም ከም ጨጎራ መጥሓኒ ምግቢ ኢኹም ትጥቀምሉ። ባዕታታይ ኮይኑ እቲ ሰብ፣ ውይ፣ ውይ። ናበይ ኢና ንኸድ ኣለና እቱም ሰብ? ውይ፣ ውይ። እምበኣር ቤተሰብ፣ ሎማዓንቲ ዝነበረና ቪድዮታትና እዚኦም ይመስሉ ነይሮም። ኣብ ቀጻሊ ብኻልኦት ቪድዮታት ክሳብ ንራኸብ፣ ሰሰናዩ ንዓኻትኩም። ሰናይ ቅነ።